እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት እናተመነና፣ ንሎሚ መበል 13 ክፋል እታ ምስኪን ጓል ካብ እትብል መጽሓፍ ብምውካስ ነቕርበልኩም ዘለና ኢና። ናባኻትኩም ከነብሎ። ኣብ ዝሓለፈ ክፋል ጆሲ ንልዋም ገዲፉ ምስ ሙዚት ከም ዝሓደረን ሙዚት ድማ ምስኡ ሓዳር ክትገብር ድሌት ከም ዘለዋ ኢና ተኸታቲልና ነርና። መበል 13 ክፋል ትስዕብ። በሊዖም ሰትዮም ምስ ጸገቡ ንመኣዲ ሙዚት ኣልዒላ ነቲ ክበልዕሉ ዝጸንሑ ሓጺባ ኣብ ቦትኡ ኣቐሚጣ ኩሉ ኣጸራርያ ኣቢላ ውግንግን ኣቢላ ናብቲ ጆሲ ኮፍ ኢልዋ ዘሎ ጸባብ ሳሎን መጺኣ ኮፍ በለት። ጆሲ ኸኣ ሕቑፍ ኣቢሉ ኣብ ግንባራ ሰዓማ። ንዓኽስ እንቋዕ ረኸብኩኺ ድማ በላ። ኣነ እምበር ኣታ ጆሲ ንስኻ ንዓይ ምስ በለት፣ እሞ ኣነ ንዓኺ እንታይ ይብላ ኣብ መንጎ ዘረባኣ ስለ ዘቋረጻ። እሞ ንስኻ ደኣ እሞ ዓለመይ ህይወተይ እንዲኻ። ምኽንያቱ ኣነ ናይ ብሓቂ እየ ዘፍቅረካ። ኣብ ዓለም እቲ ዝጸበቐን ዝጠዓመን ክጽገበን ክርስዓን ዘይክእል ነቲ ካብ ልብኻ እተፍቅሮ ሰብ ምስኡ ክትነብር እንከለኻን ካብኡ ንላዕሊ ህይወትሲ እንታይ ኣሎ ድዩ? ዋ ኣታ ሓላለይ። ልዕሌኺ ግን ኣነ እየ ከሲበ። ዋ ብኸመይ ደኣ ወደይ ንስኻ ከሲብካ? እታ ኣነ ዘፍቅራስ ንሳ እውን ተፍቅረኒ ምዃና እዩ ከሲበ ዝብለኪ ዘለኹ። ጆሴ ንዓኻስ እንቋዕ ኣብዛ ኢደይ ኣእተኹኻ ኢላ ስምዒታ ገለጸትሎም። በሊ ተስእ እሞ ኢሉ ብኽልተ ኢዱ ሓቒፉ ሓፍ ኣቢሉ ናብ መደቀሲኦም ሒዝዋ ይኣቱ። ልቺ ኣጥፊኦም ሽምዓ ወሊዖም ኣብ ኣንጎሎ ናይቲ ገዛ የቐምጥዋ እሞ ከም ባና ትኾኖም። ኣዝዩ ጸልማት ኣይኮነን፣ ማራ ኸኣ ብርሃን ኣይኮነን። ሽዑ ብድሕሪ ዕላል ዘሎስ እንታይ ይግበር ኣይጠፍኣካን እዩ። ካብኡ ኒኖ ባዕልኻ ወዳእዮ ኢኻ። መቸም ደቂሶም ይሓድሩ። ልዋም ንግሆ ናብ ጆሲ ትድውል። ጆሲ ግን ደቂሱ ስለ ዝነበረ ኣይሰምዓን። ሙዚት ግን ትሰምዓ። ሙዚት ድማ ልዋም ምዃና ምስ ፈለጠት ትቕብል ኣቢላ፣ ሰላም ከመይ ሓዲርኪ? ደቂሱ ስለ ዘሎ ሓንሳእ ጽንሕ ኢልኪ እባ ደውሊ ትብላ። ዋ ንስኺ መን ኢኺ? ኣነ መሓዝኡ እየ። ሕራይ በሊ ምስ ተስአ ግና ከም ዝደወልክሉ ንገርዮ ኢላ ቴሌፎን ትዓጽዋ። ልዋም ናይ ቴሌፎን ጆሲ ጽሕፈት ትገድፈሉ። ጆሲ ዓይነይ፣ ዳንኤል ንሶኒ ሰሊጥዎ ኣሎ። ሎሚ ሓጎሰይን ጓህየይን ኩሉ ሕውስውስ ኢሉኒ ኣሎ። ቀልጢፍካ ገዛ ምጸኒ ኢላ መሴጅ ትገድፈሉ። ዳንኤል ኣቦ ደቃ እዩ ዝመጽእ ዘሎ። ኣብ ሱዳን ኮይኑ ንሓደ ዓመት ዝኣክል ፕሮሰስ ተጸብዩ ኣብ ዓመቱ እዩ ዝሰልጦ ዘሎ። ምስ ደቁን ምስ ሰበይቱን ድሕሪ 12 ዓመት እዮም ክራኸቡ። ኣብ ልዕሊ እዚኣ ንጆሲ ኣፍቂራቶ። ነዚ ጉዳይ ሙዚት ምስ ሰምዐት ከይተረድኣ ብታሕጓስ ንላዕሊ ነጢራ። ምኽንያቱ ንጆሲ ናይ በይና እያ ክትገብሮ ደልያ ዘላ። ልዋም ድማ ናብ ዳንኤል ደዊላ፣ ዳኒተይ ኩሉ ሰሊጥኒ፣ ንሶኒ ኩሉ ነገር ወዲእካ ከም ትመጽእ ነጊሮምኒ ትብሎ። ግን ኣብ ክልተ ተቐርቂራ እያ ዘላ። ደሓር ዳንኤል ምስ መጸ እንታይ ኢላ ከም ተረድኦ ኣብ ሓሳብ እያ ጥሒላ። ዳንኤል ብወገኑ ብጣዕሚ ተሓጒሱ፣ ኦ እንቋዕ ሓጎሰና፣ ኣነ ናባኻ ክመጽእ እየ ማለት ድዩ? እውይ ተመስገን ኣታ ኣምላኽ ኣቦይ ኢሉ ንእግዚኣብሄር ካብ ልቡ ኣመስገነ። ዳኒተይ በል ደሓን ንብሩኽ መዓልቲ ሕጂ ክወጽእ እየ። ቻው ዝያዳይ ኢላ ቴሌፎን ዓጸወታ። ጆሲ ንልዋም ደዊሉ፣ ደቂሰ እንከለኹ ደዊልኪ ኣይሰማዕኳን ይቕሬታ። ኖ ኖ ጸገም የብሉን፣ ግን ሓንቲ ጓል ተቐቢላትኒ። ጆሲ ብስንባደ ልቡ ትርግ ተሃረመት። ካብቲ ኮፍ ኢልዎ ዝነበረ ኩርሲ ሓፍ በለ። እንታይ ደኣ ኢላትኪ? ዝኾነ ነገር ኢላትኪ ድያ? በለ ብዘይ ልቡ። እዋ፣ ናይ ደሓን ዲኻ ጆሰይ? እንታይ ደኣ ከምኡ ጌርካ ትስንብድ? ደሓር ንሳ ኸኣ ደይ ደቂሱ ኣሎ እሞ ጸኒሕ ክደውል እያ ኢላትኒ ትብሎ ከም ዘይተገደሰት መሲላ። እንታይ ኮይኑ እሞ ክስንብድ? ደሓን ንሱ እሞ ግደፍዮ። ዳንኤል ሰብኣይኪ ኸኣ ይመጸኪ ኣሎ። ካብ ሕጂ ደኣ እንታይ ኢና ክንገብር? በላ። ኣብ ሎሚ በጺሑ ክልብም ዝደለየ እንክመስል። ልዋም ከኣ፣ እንድዒ፣ እንድዒ እንታይ ከም ንገብር እኳ ወላ ንዓይ እዩ ሕርብት ኢሉኒ ዘሎ። እንታይ ከም ንገብር እስከ ንገረኒ። ኣነ እኮ እንታይ ከም ዝብል ጠፊኡኒ ኣሎ። በለቶም። ንጆሲ ካብ ልባ ተፍቅሮ እያ። ምስ ጆሲ ከይትነብር ደቃ ኣቦኦም በበይኖም ክኾኑ ኣይደለየትን። ደቀይሲ ኣዲኦምን ኣቦኦምን ሓደ ክኾኑ ኣለዎም በሃሊት እያ። ንዳንኤል እንተ ነጊራቶ ድማ ኣብ ልዕለይ ምስ ካልእ ወዲ ትዘሪ ኔርኪ ክብላ እዩ። ምስኣ ከም ዘይነብር እዚ ፍሉጥ እዩ። ጆሲ ኸኣ፣ ክስታይ ዘይንገብር ልዋመይ? ሕራይ እንታይ ክንገብር? ከም መኸራ ትጽበ ስለ ዝጸንሐት። ንስኺ ንሰብኣይኪ ናባኺ ምስ ኣምጻኽዮ፣ ሶኒ ምስ መጸ ንስኺ ኣብ ነብስኺ ኣይተቕርብዮ። በላ። እዋእ፣ ንምንታይ ጆሰይ? ቅድሜኻ እኮ ንዳንኤል እየ ዝፈልጦ። ደሓር ከኣ በዓል ቃል ኪዳነይ ምዃኑ እባ ኣይትረስዕ ጆሲ። ዋእ፣ ንምንታይ ከምኡ ኢልካ? ኖ፣ ከም ካልእ ኣይትረድእዮ ልዋመይ። ኣብ ነብስኺ ኣይተቕርብዮ ማለትሲ፣ ቅድም እዚ ናተይን ናትክን ርክብ ክትነግርዮ ኣለኪ። ደሓር ንሱ ከይፈተወ ክቕበለኪ እዩ። ይብላ። ዋ! እዚ ደኣ እሞ ፍሉጥ እንድዩ፣ ክገድፈኒ እንድዩ። ኖ፣ ኣይገድፈክን እዩ። ካብ ኩሉ ግዜ ሕልናኺ እናወቐስኪ ትነብሪ፣ ስንኺ ንኸስ ኣቢልኪ ትነግርዮ። ደሓር ድማ ንስኺ ኸማን ተዕርፊ። ኣደ ደቁ እንዲኺ፣ ኣይገድፈክን እዩ። ይብል። ጆሲ ኣብ ሙሉእ ዕድሚኡ ሎሚ ጽቡቕ ምኽሪ ይመኽራ ኣሎ። ኡፍ፣ እዚስ ኣይከውንን እዩ። ኣቲ ልዋም፣ ግድን ትነግርዮ። ኣይነግሮን እየ እንተልኪ ግን ባዕለይ ክነግሮ እየ። ዋ፣ እንታይ ኢልካ ክትነግሮ? ሰበይትኻ ምሳይ ትዘውር ነይራ ኢልካስ ክትነግሮ? ዋ፣ ኣታ ንዓይ ኣይትሓልየለይን ዲኻ? ትብሎ ክትበኪ እናደለየት። ልዋመይ፣ ኣነ ንዓኺ ከም ዝሓልየልኪ ንስኺ ኣጸቢቕኪ ትፈልጢ ኢኺ። ስለ ዝሓልየልኪ እየ ድማ ኣነ ከምኡ ዝብለኪ ዘለኹ። ብኻልእ ኣይትረድእዮ። ይብላ። ልዋም ዓቕላ ጸቢብዋ። ዋ፣ ባዕልኻ ዶ ወደይ ጸገም ተምጽእ ኢኻ? ኢላ ነታ ዝተወለደትላ መዓልቲ ረገመታ። ደሓን ንሱ ንግደፎ እሞ፣ ሶኒ ምሳይ ኬድካ ትቕበሎ ዲኻ? ኣዋ፣ ኣቶ ከመይ ገይረ ክገድፎ? ግደፎ ድማ ትብለኒ? ዋ፣ ንዓኺ ኢለልኪ እየ እምበር ባዕልኺ ትፈልጢ። ሓውሲ ሕርቕ ኢሉ ተዛረበ። ኖ፣ ኣይትሕረቕ እሞ ጆሰይ። ኖ፣ ኖ፣ ኣይሓረቕኩን፣ ግን እንታይ ኮይነ እሞ ክሓርቕ? እሞ ምሳይ ክትቅበሎ ትኸይድ ዲኻ? ደሓን ጸገም የለን። ናይ ሽዑ ሰባት ጥራይ ይበለና ፈጣሪ እምበር የካይደኪ። ቧዕ፣ ከመይ ጌርና ወደይ ገጹ ክንርኢ ኢና? ቧዕ፣ እንታይ ሕማም? ገጹ ክርኢ ኣይደለየን። እዚ ኩሉ ኣብ ልዕሊ ሰበይቱ ከምዚ ሕማቕ ገይረስ፣ ዋእ፣ ከመይ ገይረ ገጹ ክርኢ? በለ ጆሲ ቀይዲ በተኽ። በቃ በል ቻው፣ ብሩኽ መዓልቲ። ሰዓት ናይ ደቂ ኣኺሉ ከምጾም ክኸይድ። ትብሎ። ሕራይ ቻው። ኢሉ ቴሌፎን ይዓጽዋ። ነዚ ኩሉ ምስ ልዋም ክዛረቦ ዝጸንሐ ሙዚት ብማዕጾ ተሓቢኣ ኩሉ ዝበሎ ትሰምዖ እሞ ብልባ ድማ ተሓጎሰት። ምኽንያቱ ናታ ናይ በይና ክትገብሮ ስለ ዝደለየት። ወይ ከኣ ንጆሲ በዓል ሓዳር ምዃኑ ኣይተረድኣን ዘሎ። ኣቦይን ኣደይን በበይኑ ጸሎቶም ድዩ ዝበሃል? ሕጂ ኸኣ ሓሳብ ናይ ጆስን ናይ ሙዚትን በበይኑ ምዃኑ ይሕዝነካ። ደሓን ዲኻ ፍቕረይ? እንታይ ደኣ ገጽካ ኣይ ከም ቀደሙን? ትብሎ ከምዛ ተሓቢኣ ክትሰምዕ ዘይጸንሐት። ኖ፣ ደሓን እየ። ሰብኣይ ልዋም ሶኒ ይመጽእ ኣሎ። ዋው፣ ብጣዕሚ ጽቡቕ እምበር። ሰሊጥዋ? እውይ፣ እንቋዕ ሓጎሳ። ትብል ብልባ ግን ንነብሳ እያ እንቋዕ ሓጎሰኪ ትብላ ዝነበረት። ምኽንያቱ ሰብኣይ እንተ መጺኡ ልዋም ንሙዚት ኣይትቀጸጻን እያ። ጆሲ በተን ፍሩያት ክልተ ኣዒንቱ ንብዓት ጸረር ኣበለ። ኩሉ ህይወቱ ስለ ዝጸልኦ ኣብ ልዕሊ በዓልቲ ሓዳሩ ካልእ ሰበይቲ መሓዙ፣ ብኻልኣይ ነገር ድማ ነተን ኣዝየን ዝፋተዋ መሓዙት ልዋምን ሙዚትን ይጻወተለን ከም ዝነበረ ነዚ ኩሉ ዘኪሩ ነበዐ። ሙዚት ስንብድ ኢላ፣ ዋ፣ ኢዳ እንታይ ኮንካ? ኣይደሓና እንዲና። እንታይ ኮንካ ትበኪ ኣለኻ? ኣድራጋ ሓተተት። በተን ጽሩባት ኣጻብዕታ ጌራ ንንብዓቱ ድርዝ ኣበለትሉ። ኡፍ። ንስኺ ዘይትፈልጥዮ ዓቢ ጉዳይ ኣሎ። ግደፍና እስከ በጃኺ ኢለኪ። ካብ ቀደሙ ኸማን ብኻ ኩሉ እቲ ሓቂ ነጊረኪ ነይረ። ነጊረኪ ነይረ ተዝኸውን፣ እዚ ሕጂ ረኺበዮ ዘለኹ ኩሉ ይምርኸበኒ ነይሩ። ፍቕርኺ ግና ነዚ ከም ዝመጽእ ንኸይሓስብ ኣዒንቲ ልቦናይ ደፊኑኒ ነይሩ። ናይ ኣጋጣሚ ኣብ ከምዚ ኩነታት እንከሎ እታ ቀንዲ ሰበይቱ ኣደ ደቁ ትድውል። ሽዑ ጆሲ፣ "ገነተይ፣ ኣነ በዲለኪ እየ። ኡይ!" ኢሉ ነታ ሞባይል ኣብቲ ፊቱ ዝነበረ መንደቕ ወርወራ። እታ ቴሌፎን ከኣ ፍርቂ ጎና ተሰብረት። ኢዱ ኣብ ርእሱ ሰቒሉ ኹርሚ ኢሉ ድማ ኮፍ በለ። ሙዚት፣ "ዋ፣ እንታይ ኾንካ? ንገረኒ፣ ኣይተጨንቐኒ። ገነት ክንታዊት እያ? እንታይ ኾንካ? ዋ፣ በጃኻ ጆሲ ንገረኒ።" ኣብ ሕቑፍኡ ወደቐት። "ሙዚት ሓፍተይ።" ሓፍተይ ኢልዋ ስለ ዘይፈልጥ ንሳ ጋን ኮና። "ዋ፣ ሙዚት ሓፍተይ ዲኻ ዝበልካ? ዋ፣ እንታይ ማለትካ እዩ?" "እወ፣ ማለተይ ዶ? ማለተይ ደኣ። ከመይ ክነግራ እየ?" ኢሉ ሕርብት በሎ ሕጂ እውን። "ዋ፣ እንታይ ማለትካ እዩ? እንታይ ደኣ? ንገረኒ እምበር።" ትብሎ ንህር ኢላ። "ኣነ፣ ኡፍ፣ ወይ ኣነ፣ ኣነ ባዕለይ እባ መዋጥር ኣትየ።" "ናይ ምንታይ መዋጥር እዩ? ኣነ ዘይፈልጦ እንታይ ደሎ እዩ? ንገረኒ እንዶ በጃኻ።" ኢላ ብኳሌትኡ ኣትሪራ ትጭብጦ። "ብመጀመርታ ፈንውኒ እሞ ክዳነይ። እሞ ንገረኒ ክፍንወካ ተደሊኻ፣ እንታይ ኾንካ?" "በሊ ስምዒ፣ ኣነ በዓል ሓዳር እየ።" "እንታይ ማለት እዩ ሓዳርከ? ከመይ ማለትካ እዩ? ኣይተረዳእንን።" "ሓዳር ደኣ ሓዳር ኣቲ ጓል። ኣነ በዓል ሓዳር እየ፣ ኣቦ ሰለስተ ቆልዑ እየ። ሶሪ፣ ኣይትሓዝለይ። ኣነ ንዓኺ ክብድለኪ ኢለ ሓሲበ ኣይፈልጥን እየ።" "ኣቦ ሰለስተ ቆልዑ እየ? መን ንስኻ በዓል ሓዳር ኢኻ?" ኢላ ብኽልተ ኣእዳዋ ጌራ ኣፋ ሸፈነት። "እወ፣ ኣነ በዓል ሓዳር እየ። ሰበይተይ ኣብ ኣዲስ ኣበባ ኣላ። ፕሮሰስ ይገብረላ ኣለኹ። ወረቐት ናይቲ ፕሮሰስ ከማን ኣብዚ ቀረባ እዋን ክትመጽእ ተስፋ ኣለኒ። ስለዚ ይቕሬታ ኣይትሓዝለይ። ኩሉ እቲ ሓቂ ክነግረኪ ስለ ዘለኒ እየ ዝነግረኪ ዘለኹ።" ሙዚት፣ "ኣሕ፣ እዊ ኣነ፣ ኣነ ፈሊጠ እየ እባ በለኒ። ንዓኻ ምንታን ክኸውን ኢለ ምስ ልዋም እናዘወርካ ከለኻ ትም ኢለ ከም ዘይተጻወርኩኻስ ከምዚ ፈዲኻኒ?" ኢላ ነታ ናይ ጆሲ ክዳን ብኢዳ ኣትሪራ ሓዘቶ እሞ ኣብ ክልተ ተቐደደት። ጆሲ ድማ ብራቴል ጥራይ ሒዙ ተረፈ። ሙዚት ከኣ ብሓደ ጸግዒ ኮይና ተኾርምያ ሱቕ ኢላ ትበኪ ነበረት። ጆሲ ድማ፣ "እሞ ኣነ እንታይ ዘይገበርኩ ኢኺ ትደሊኺ? ብፍቕርኻ ኣዒንቲ ልቦናይ ዓዊረ ስለ ዝነበርኩ ክነግረኪ ኣይከኣልኩን። ሶሪ በቃ ሕጂ፣ ተስእ እሞ።" ኢሉ ካብቲ ተኾርምያትሉ ዝነበረት ሓፍ ንኸበላ ኣእዳዉ ወስ ኣበለ። ሙዚት ከኣ ሓሪቓ ስለ ዝነበረት፣ "ኣልግስ! ከይትትንክፈኒ ኣልግስ!" "እሞ እንታይ ስለ ዘይገበርኩ ኢኺ ከምዚ ትብሊ ዘለኺ? በዓል ሓዳር ምዃንካ ዘይትነግረኒ?" "ፍቕርኺ ኣዕዊርኒ ስለ ዝነበረ ክነግረኪ ኣይከኣልኩን።" "ሕጂ ኸ ፍቕረይ ስለ ዝወጸልካ ዲኻ ትነግረኒ ዘለኻ? እውይ ኣነ!" ስና ንኸስ ምስ ኣበለት፣ ኩሉ ጅማውቲ ናይ ክሳዳ ግትርትር ኢሉ፣ ኣዒንታ ኸኣ ጓህሪ መሲሉ ንብዓት ፈነወ። "ኖ፣ ሙዚተይ፣ ወላ ሕጂ ኣነ ዘፍቅረኪ ንዓኺ እየ።" "ሙዚተይ ኣይትበለኒ። ሕጂ በዚኣ ጌርካ ውጸለይ። መልኣኽ ኢለ ባዕለይ ሰይጣን ጸዊዐ ካብ ገዛይ ውጸለይ። ውጸለይ በጃኻ።" ግን ናይ ብሓቂ እያ ተፍቅሮ። "ወይ ኣነ ብኽንደይ ኣጋቡዝን ምሁራትን ተለሚነስ ኣብ ከምዚ ክወድቕ?" ኢላ እቶም ንፍቕሪ ዝሓትዋ ዝነበሩ ሰባት ኩሎም ተራእይዋ። "ኣታ ውጸለይ! ዋ፣ ውጸለይ፣ ገዛይ ግደፈለይ!" "ዋ፣ ሙዚተይ፣ ንምንታይ ከምኡ ትብሊ? እዚ ኩሉ ክፉእ ሓሳብ እዩ። ካባኻ ርሕቕዮ።" ይብላ እናተመሻኸነ። ግን ምስማዕ ኣብያቶ ካብ ጆሲ ክሳብ ክንድኡ ጌጋ ኣይተጸበየትን። "ክፉእ ሓሳብ፣ ክፉእ ሓሳብ ካባኻ ጥራይ ረኺበዮ። ሕጂ ግን ዘረባ ኣይትድገመለይ፣ በጃኻ ውጸለይ!" ኢላ ማዕጾ ናይ ገዝኣ ከፊታ፣ "ዋ፣ ኣታ ውጸለይ ባ፣ ዋ፣ ውጸለይ!" ንጆሲ ደፊኣ ንደገ ኣውጺኣ ማዕጾኣ ዓጸወቶ። ጆሲ ብደገ ኮይኑ፣ "ሙዚተይ፣ ሙዚተይ ክፈትኒ ባ!" እንተበላ ንሳ ግን ኣቕበጸት። ጆሲ ድማ ኣብ ህልኽ ስለ ዝኣተወ፣ "በሊ ካብኡ ትሕለፊ፣ ኣነ ተሰካሚ HIV እየ" ኢሉ ሓዲግዋ ኸደ። ሙዚት፣ "HIV ኤድስ ኣለኒ ድዩ ዝበለ? እዋይ ኣነ እዚ ዘይሓልፈለይ፣ ወይ ኣነ ዘይሓልፈለይ ኢላ እናፈከረት ንሞባይላ ኣልዒላ ናብ ጆሲ ትድውል። ምልዓል ድማ ይኣብያ። ድሕሪ ብዙሕ ምድዋል ግን ይቕበላ። እንታይ ክትብል ዘለኻ? ትብሎ ተረጋጊኣ ክትዛረቦ ምእንታን ጽቡቕ ገይሩ ከረድኣ። ኤድስ ኣለኒ። ሕጂ ሰሚዕክኒ ዶ? እውይ ኣነ፣ ኣሕ! እናበለት ኮፍ ኢላ ትበኪ ነበረት። ጆሲ ድማ እንታይ ይረግጽ ኣሎ ከይተረድኦ ገዝኡ ኣተወ። ልዋም ናብ ጆሲ ትድውል። ድሕሪ ብዙሕ ግዜ ምድዋል ድማ ይቕበላ። ሄሎ። መርሓባ። ሰላም ድዩ? ከመይከ? ኣምላኽ ይመስገን። ከመይ በኣኻ? ኣነ እውን ብጣዕሚ ጽቡቕ ኣለኹ። እሞ ጆሲ ሓወይ፣ ንዳንኤል ጽባሕ ክንቅበሎ ኢና። ጽባሕ ይመጽእ ኣሎ። ኦ፣ ሕራይ። ሰዓት ክንደይ ክንቅበሎ? ሰዓት 1:30 እንድዩ ክኣቱ፣ ንሕና ግን ሰዓት 11:30 ኣብቲ እንዳ ኤርፖርት ንኣቱ። ሕራይ፣ ጸገም የለን። ሙዚት ብዝኾነ ክትፈልጥ የብላን። ሕራይ ዶ? ሕራይ፣ ጸገም የለን። ደሓን ናቱስ ኣጆኻ ቅሰን። ጥራይ ሕጂ ኣነ ክገድፈካ። ቻው ብሩኽ ለይቲ። ጽባሕ ግን ከም ቆጸራ ናብታ ሰዓትና ኢላ ቴሌፎና ተዓጽዋ። ሙዚት ናይ ጆሲ ፌስቡክ ኮድ ትፈልጦ ስለ ዝነበረት ከፊታ ናብኡ ኣትያ፣ ገነት ትበሃል ሰበይተይ ኢልዋ ስለ ዝነበረ ገነት ትብል ስም ምስ ረኣየት ደዊላ፣ ሄሎ ሓፍተይ ናተይ ትብላ። ሙዚት ብልባ ድማ ከርእዮ እየ ነዚ ረሳሕ። መርሓባ፣ ሰላም ድዩ? ከመይከ? እንታይ ደኣ ጆሲ እንታይ ዶ ኮይኑ እዩ? ደሓን ኣይኮነን ድዩ ብናቱ ቴሌፎን ጌርኪ ትድውልለይ? ኖ፣ ኖ፣ ንሱ ደኣ እንታይ ከይከውን። ስምዒ ገነት ሓፍቲ፣ ኣነ ሙዚት ይበሃል። ጆሲ ንዓይ በዓል ሓዳር ከም ዝኾነ ኣይነገረንን፣ ግን ድሕሪ ግዜ ነጊሩኒ። ዋእ፣ እንታይ ክትብሊ ስለ ዝደለኺ ኢኺ ከምዚ ትዛረቢ ዘለኺ? ገነት ስለ ዘይተረድኣ ሓተተት። ንዓይሲ ጆሲ ተጻዊትለይ እዩ። ኣብ ልዕሌኺ ንዓይ ሒዝኒ ነይሩ። ከም ፍቑራት ነዊሕ ተጓዒዝና ኢና። ምሳይ ጥራይ ኣይኮነን ዝዘውር ነይሩ። ምስ ሓንቲ ልዋም ትበሃል ጓል ከማን ይዘውር ነይሩ። ስለዚ ሰብ እዚ ንዓኺ ኣየድልየክን እዩ በለታ። ሙዚት ምስ ሰበይቱ ፋሕ ብትን ከተብሎ ጥራይ እዩ ነይሩ ዕላማኣ። ዝኸበርኩም ተኸታተልቲ መደብና፣ ሙዚት ንገነት ደዊላትላ ኣላ። ገነት እንታይ ኮን ትምልሰላ ትኸውን? ኣብ ዝቕጽል ክፋል ተኸታተሉ። ስለ ምክትታልኩም ኣዚና ነመስግን። ሰላም።